سلام نعكم يكون زخبركن تخطاتلتي مدبنا نلومي سولس 19 ميازيا كلتشان عسران كلتن تسناديو ابزلو سومناوي مدب سبورت نتساتفو ኤርትራውያን ተቀዳደምቲ ብሽክለታ ዳዊት የማነ መርሃው ቅዱስን ናትናኤል ተስፋጽየንን ኣብ ውድድራት ዙር ቱርክን ዙር አልፕስን ንመጻይ መደብ ክለብ ቅድድም ብሽክለታ ኩቤካን ካልእ ኣስደማምን ኣዛናይን ትሕዝቶታት ዝሓዘለ ሓበሬታ ስፖርትን ከነቕርበልኩም ኢና ክትከታተሉ ብኽብሪ ንዕድመኩም ተቀዳዳማይ ጀርመናይት ኮንቲኔንታል ቲም ባይኬድ ዳዊት የማነ ካብ 10 ክሳብ 17 ሚያዝያ ክካየድ ኣብ ዝቐነ ፕሬዝደንታዊ ቅድድም ብሽክለታ ዙር ቱርኪ ዝናኣድ በቕዓት ብምጽብራቕ ኑድ ውጽኢት ኣመስጊቡ ሻምፒዮን ኤርትራ ከም ምዃኑ መጠን ብባንዴራ ኤርትራ ዘግየጸ ማልያ ለቢሱ ኣብዚ ዙር ዝተሳተፈ ዳዊት ነዚ ውድድር ካብ ተዓዋቲ ብጫ ማልያ ኣውስትራልያዊ ተቀዳዳማይ ወርልድ ቱር ቲም እስራኤል ፕሪምየር ሊግ ፓትሪክ ቤቪን ብ1 ደቂቕን 33 ካሊታትን ድሒሩ ሻብዓይ ተርታ ሒዝዩ ዛዚምዎ 60 ነጥቢ ሲኣይ ድማ ኣዋሊሉ ክለቡ ባይኬድ ድማ ቀዳመይቲ ካብ ዝወፀት ፕሮ ኮንቲኔንታል ቲም ኢኪፖ ኬርን ፋርማ ብ21 ካሊታት ተፈልያ ካልኣይ ደረጃ ሒዛ ፓትሪክ ቤቪን ነዚ ንመበል 57 ግዚኡ ዝተኻየደ ቅድድም ብ27 ሰዓታት 33 ደቂቕን 10 ካሊታትን ዓሚምዎ ኣብ ዛዛሚ መድረኽ ናይዚ ኣብ 8 መድረኻት 167.5 ኪሎ ሜትር ዝኣክል ርሕቀት ክሽፍን ተመዲቡ ዝነበረ ዙር ቱርኪ ሕማቅ ኩነታት ኣየር ብምኽሳቱን ዝናብ ወሪዱ ድማ ንዳዊት ዝርከቦም ብዙሓት ካልኦት ተቐዳደምቲ ኣደዳ መውደቕቲ ብምግባሩን ኣብ መንጎ ስለ ዝተቋረፀ እቲ ውፅኢት ክሳብ 7ይ መድረኽ ንዝተኻየደ ውድድራት ጥራዩ ኣብ ግምታት እዩ ኣብዚ ዙር 25 ጋንታታት እየን ተሳቲፈን ካብዚኣተን ተን 6 ወርልድ ቱር ቲም ወይ ከዓ ቀዳማይ ደረጃ እተን 12 ፕሮ ኮንቲኔንታል ቲም ወይ ከዓ ካልኣይ ደረጃ እተን ዝተረፋ 7 ከዓ ኮንቲኔንታል ቲም ወይ ከዓ ሳልሳይ ደረጃን ኣብ ሳልሳይ ደረጃ ዝነጥፍ ዳዊትን ክለቡ ባይኬድን ምስ ኣባላት ዘን 18 ምድብን ኣብ ቀዳማይን ካልኣይን ደረጃ ከምኡን 6 ኣብ ሳልሳይ ደረጃ ዝስራዕ ጋንታታት ገጢሞም እዮም ነዚ ብሉፅ ውፅኢት ክረኽቡ በቂዖም ብፍላይ ኣብ ከም ዝኣመሰለ መዕየሪ ደረጁ ፕሮ ክልተ ዝኾነ ውድድር ንኻልኣይ ግዚኡ ጥራይ ዝተሳተፈ ዳዊት ንዝበዝሐ መድረኻት ናይ ዙር ኣብ እግሩ ማሰይቲ ጎኒፎን ከለዩ ኣቃኒዕዎ ስለ ዝኾነ ድማ ልዑል ኣድናቆት ይግብኦ ኣብ ዝሓለፈ 3 ቀነ ኣብ ግብፂ ኣብ ዝተኻየደ ውድድር ሻምፒዮን ክሮኖሜተር ሃገራት ኣፍሪቃ ምስ ሃገራዊት ጋንታ ኤርትራ ወርቂ ማዳልያ ዝተሸለመ ዳዊት ኣብዚ ዓመት ኣብ 12 መዓልታት 1422 ኪሎ ሜትር ርሕቀት ተጓዒዙሎ ኤርትራውያን ተቀዳደምቲ መርሃው ቅዱስን ናትናኤል ተስፋጽየንን ካብ ትማል ሰኔ 18 ሚያዝያ ጀሚሩ ክሳብ ዝመጽእ 22 ሚያዝያ ኣብ ዝቕጽል ቅድድም ብሽክለታ ዙር አልፕስ ይወዳደሩ ኣለው እዞም ክልተ ተቀዳደምቲ ልምምዶም ኣብ ኤርትራ ከካይዱ ድሕሪ መቐናዮም እዮም ናብዚ ኣብ ሃገራት ኢጣልያን ኦስትሪያን ዝሰላሰል ውድድር ኣምሪሖም ኣብዚ ዓመት ኣብ ውሽጢ 14 መዓልታት 2275 ኪሎ ሜትር ዝኣክል ርሕቀት ከይዱ ዘሎ ኣባል ኣሜሪካዊት ወርልድ ቱር ቲም ኢኤፍ ኤዱኬሽን ኢዚ ፖስት ዝኾነ መርሃዊ ቅዱስ ኣብ ወርሒ ለካቲት ኣብ ዙር ሕቡራት ኢማራት ዓረብ ኣብ ወርሒ መጋቢት ድማ ኣብ ቮልታ ቺክሊስታ ካታሎኒያ ስፓኛ ተቐዳዲሙ ነይሩ ተቐዳዳማይ ኢጣልያዊት ፕሮ ኮንቲኔንታል ቲም ናትናኤል ተስፋጽየን ቦገኑ ኣብዚ ሒዝናዮ ዘለና ዓመት ኣብ ውድድራት ዙር ሩዋንዳ ትሬፊዮ ላጉዌላ ትሬኖ ኣድሪያቲኮ ሚላኖ ቶሪኖ ፐርሴምፕሬ አልፍሬዶን ኮፒ ባርታሊን ብምክፋል ኣብ 24 መዓልታት 3638 ኪሎ ሜትር ተሓንቢቡ ኣብዚ ዘሳለጠ ውድድራት ወናን ብጫ ማልያ ዙር ሩዋንዳ ክኸውን እንከሎ ኣብ 11 ዝተፈላለየ መድረኻት ከዓ ንቅድድሙ ምስ ብሉጻት ቀዳሞት 10 ተወዳደርቲ ወዲእዎ ንመበል 45 ግዚኡ ዝካየድ ዘሎ ዙር አልፕስ ኣብዚ ናይ ሎሚ ዓመት ውድድር ኣብ 5 መዓልታት ልዕሊ 725 ኪሎ ሜትር ክሽፍን እዩ እዚ ዙር ትማሊ መጋረጁ ኣብ ዝቐንጠጠሉ 160.9 ኪሎ ሜትር ርሕቀት ዝተጓዓዘ ክኸውን እንከሎ ሎሚ ኣብ ካልኣይ መድረኽ ድማ 154.1 ኪሎ ሜትር ርሕቀት ክዓምም እዩ ፕሮ ክልተ መዕየሪ ደረጃ ዘለዎ ዙር አልፕስ ጂሮ ዴል ትሬንቲኖ ዝብል ስም ብምሓዝ ኣብ 1962 ዓመተ ምህረት እዩ ጀሚሩ ኣብ መወዳእታ ናይ ዝሓለፈ ዓመት ብስርሕ ሕፅረት መወላ ፍቓድ መቀዳደሚ ወርልድ ቱር ብኣህጉራዊ ማሕበር ቅድድም ብሽክለታ ዓለም ወይ ከዓ ዩሲኣይ ዝተመንዝዐት ደቡብ ኣፍሪቃዊት ክለብ ኩቤካ ቀጻልነት ዘለዎ መወላ እንተዳ ረኺባ ዝመጽእ ሓድሽ ዓመት ካብዚ ሕጂ ዘላቶ ደረጃ ኮንቲኔንታል ናብ ደረጃ ፕሮ ኮንቲኔንታል ክትዓቢ ምዃና ላዕለዋይ ሓላፍታ ጋንታ ዳግላስ ራይደር ምስ ቢቢሲ ስፖርት ኣፍሪቃ ብዝገበሮ ቃለ መጠይቕ ሓቢሩ እዚ ወዲ 50 ዓመት መስራት እዛ ጋንታ ወሲኹ ከም ዝገለጾ እንተዳ ኮይኑ እዚ ጉዳይ ፕሮ ኮንቲኔንታል ኣብ 2023 እንተዳ ሰሊጡ ክለቡ ብድሕሪ ተወሳኺ 3 ዓመታት ወይ ድማ ኣብ 2026 ዓመተ ምህረት ብደረጃ ወርልድ ቱር ክትቀዳደም ዕድል ክህልዋ እዩ
ምወላ ብቐሊሉ ንኸይርከብ ክስተት ኮቪድ-19 ቀንዲ ዕንቅፋት ምንባሩ ዝገለጸ ራይደር ኣፍሪቃውያን ማዕጾ ቅድድም ብሽክለታ ብሓይሊ ኣርሒናዮ ኢና ደጊም ድማ ንዘንቲ ዕለት ኣይዕጸን እዩ ብምባል ኣብ ዝመጽእ ቀረባ እዋናት ብምወላ ዝድግፉ ሰብ ጸጋ ወይ ትካላት ክርከቡ ዘለዎ ተስፋ ገሊጹ ኣብ 2007 ዓ.ም ኤምቲኤን ብዝብል ስም ብደረጃ ኮንቲኔንታል ክለብ ዝመስረተት ጋንታ ኩቤካ ኣብ 2013 ዓ.ም ናብ ደረጃ ፕሮ ኮንቲኔንታል ክለብ ማዕቢላ ኣብ 2016 ዓ.ም ድማ ደረጃ ናብ ወርልድ ቱር ብምብራኽ ክሳብ ዝሓለፈ ወርሒ ታሕሳስ 2021 ተቐዳዲማ ከምቲ ብተደጋጋሚ ዝተገልጸ ኣብ ምወላ ዛ ክለብ ዝለዓለ እጃም ዝነበሮ ኩባንያ ኔክስታሽ ድሕሪ ምስሓቡ እዛ ጋንታ ኣብዚ ሕጂ እዋን ናብ ሳልሳይ ደረጃ ወሪዳ ብደረጃ ኮንቲኔንታል ክለብ ትወዳደር ኣላ ክለብ ኩቤካ ሜሮን ርእሶም ጃኒ ተወልደ ፍረቓልቲ ደበሳይ ተስፋይ አብርሃም ዳንኤል ተኽለ ሃይማኖት ናትናኤል ብርሃኔ መራዊ ቅዱስ መኽሰብ ደበሳይ መትከል ኢዮብ ሄኖክ ምል ብርሃንን ናትናኤል ተስፋጽንን ዝርከብዎም ኤርትራውያን ተቐዳደምቲ ሓዊስካ ንልዕሊ 55 ኣፍሪቃውያን ኣብ ጎኒ ካልኦት ብሉጻት ተቐዳደምቲ ዓለም ንኽወዳደሩ ዕድል ከፊትያ ኣብዚ ግዜ እዚ ድማ ኤርትራውያን ተቐዳደምቲ ገብሪ ህይወት ብርሃኔ ኤፍሬም ገብሪ ህይወትን ናሆም ዘርአይን ምስ ዛጋንታ ተጠርኒፎም ይርከቡ ቶኒ ማርቲኒ ካብ 2006 ክሳብ 2021 ዓመተ ምህረት ብደረጃ ፕሮፌሽናል ዝተቐዳደመ ጀርመናዊ እዩ ኣብ ናይ ውድድር ዘመኑ ድማ ብርክት ዝበለ ዓበይቲ ሓወታት ዝሓፈሰ ክኸውን ከሎ ገለ ካብኡ 4 ግዜ ሻምፒዮን ውድድር ክሮኖሜትር ዓለም 10 ግዜ ሻምፒዮን ውድድር ክሮኖሜትር ጀርመን 7 ግዜ ተዓዋቲ መድረኽ ግራንድ ቱር 9 ግዜ ተዓዋቲ ብጫ ዝተፈላለየ ውድድራትን ካልእን ንምጥቃስ ይካል ኣብዚ እዋን ምዕራባውያን ሃገራት ካብ ዩክሬን ዝተመዛበሉ ስደተኛታት ኣብ ምእላይ ተዋፊረናሉ ኣብ ዘለዋ እዋን ዝተፈላለዩ ዘይመንግስታውያን ማሕበራትን ካልኦት ወለንታውያን ውልቀ ሰባትን እውን ዝተፈላለየ ኣበርክቶታት ይገብርለው ኣብ ወርሒ ታሕሳስ 2021 ዓ.ም ካብ ብሽክለታ ዝወረደ ማርቲን ቦገኑ ኣብዚ ሰናይ ወፍሪ ኢዱ ክሕውስ ስለ ዝደለየ ኣብ ዝሓለፈ ወርሒ መጋቢት ኣታዊኣ ንኣርቲኤል ዝተባሃለት ካብ ዩክሬን ዝተሰደዱ ህፃናት ኣብ ምርዳእን ምድጋፍን ዝርከብ ማሕበር ግብረ ሰናይ ንኸውዕል ነታ ኣዝያ ዝኸበረት ሽልማተይ ኢሉ ዝገለጻ ኣብ ውድድር ኦሎምፒክ ለንደን 2012 ጨበጣ ብሩር ማዳልያ ኣብ ጨረታ ኣውሪድዋ ነይሩ ንሱ ኣብቲ እዋን መዓልታዊ ነቲ ኣሰቃቂ ምስልታት ኩናት ዩክሬን ብቴሌቭዥን ክከታተሎን ከለኹ ኣብ ቤተይ ኣራጢጤ ብዘይገለ ነገር ትሚለ ክዕዘብ ቁኑዕ ኮይኑ ኣይተሰማዕንን ስለ ዝኾነ ድማ ብወገነይ እጃመይ ክገብርን ንእሽተይ ነገር ክሕግዝን ደልየ ምዛ ክብርት ሽልማተይ ክፈላለ ኣመና ከቢድ እኳ እንተኾነ ብሚልዮናት ዝቑፀሩ ሰባት ዝነበሮም ኩሉ ሕልቦም ንጽፎም ኣጥፊኦም ከም ዘለው ኣብ ግምት ምስ እትኾ ግን ንኽሸጣ ወሲነ ኢሉ እታ ማዳልያ ናብ ጨረታ ምስ ወረደት ድሕሪ 2 ሰሙን ፊት ላይን ዝተባሃለ ምስ መግቢ ዝተታሓዘ ፍርያት ናብ ዕዳጋ ዘቕርብ ኩባንያ ብ35,000 ዩሮ ኣብ ኢዱ ኣትዋ እንተኾነ ግን እዚ ኩባንያ ነዛ ማዳልያ ብጨረታ ይተዓወተላ ዳ እምበር ምስኡ ክዕቅባ ኣይመረፀን ኣብ ዝሓለፈ መዓልትታት ድማ እዛ ማዳልያ ነቲ ዝረሃፀላ ሰብያ ትግባእ ብምባል ተመሊሱ ንወናኒኣ ቶኒ ማርቲን ኣረኪቦ ማርቲን ነታ ብሩር ማዳልያ ካብ ኢድ ላዕለዋይ ሓላፊ ኩባንያ ፊት ላይን ኣብ ዝተቐበለሉ ፊት ላይን ነዛ ናይ ኦሎምፒክ ማዳልያይ ናባይ መሊሱ ሓደ መዓልቲ ንደቂ ደቀይ ንኸሪኦም ዕድል ስለ ዝኸፈተለይ ምስጋናይ ደረት የብሉን ኢሉ ዌሊስያዊት ክለብ ኩዕሶ እግሪ ሬክሳም ኣብ ፊልም ብዝነጥፉ ኣሜሪካውያን ራያን ሬይኖልድስን ሮበርት ማኬልሄኒን ትውነን ማኬልሄኒ ኣብ ዝሓለፈ መዓልትታት ማለት ብ14 ሚያዝያ መበል 47 ዓመት ዕድሚኡ ኣኽቢሩ ነይሩ ብምኽንያት ልደቱ ድማ በብዓይነቱን ዝተፈላለየን ህያብን ዝተቐበለ ክኸውን ከሎ ብዓርኩን ናይ ስራሕ መሻርክቱን ሬይኖልድስ ዝተለገሰሉ ህያብ ግን ፍልይ ዝበለን ዘስደምምን ነይሩ ሬይኖልድስ ነቲ ዘዳለዎ ህያብ ብኣካል ናብ ዓርኩ ብምኻድ ዘይኮነ ኣበርኪትዎስ ብቪድዮ ቀሪፂው መንገዲ ማሕበራዊ ሚድያ ትዊተር ዘርጊሕዎ ንሱ ኣብቲ ቪድዮ ከም ዝረአ ናብ ሓደ ኣብ ስታድየም ራስኮርስ ናይ ክለብ ሬክሳም ዝርከብ ዓይኒ ምድሪ ሽንትማይ እናመልከተ ሎሚ ንልደት ኣቦ እምበር ክለብና ሮበርት ማኬልሄኒ በዚ ትርእይዎ ዘለኹም ዓይኒ ምድሪ ሽንትማይ ከነኽብሮን ከንጽምብሎን ኢና ድሕሪ ምባሉ ኣብ ልዕሊ ሓደ ብነሓስ ወቂቡ ንሮበርት ማኬልሄኒ ዝተወፈ ዝብል ጽሑፍ ዝሰፈሮን ኣብ ልዕሊ ዓይኒ ምድሪ ዝተሰቕለን ሰሌዳ ዝነበረ ሪበን ብመቐስ ቆሪጹ ማኬልሄኒ ቦገኑ ነቲ ብሬይኖልድስ ዝተዘርግሐ ቪድዮ ኣዒንተይ ናብ ብነሓስ ዝወቀባ ሰሌዳ ዝኽሪ እናፍጠጣ ክሸይን ናይ ወትሩ ሕልመይ ነይሩ ንሕልመይ ጋዲ ስለ ዝገበርካለይ የመስግነካ ራያን ብዝብል ጽሑፍ ኣሰኒዩ ናብ ሰዓብቱ ደጊሙ ዘርጊሕዎ ወይ ከዓ ሪትዊት ገይርዎ ምስ ክለብ ቦካ ጁኒየርስ ተሓቂፉ ዝርከብ ኤድዋርዶ ሳልቪዮ ምስ ክለባት ኣትሌቲኮ ማድሪድን ቤኔፊካን ተሰሊፉ ዝተጻወተ ኣርጀንቲናዊ እዩ ካብ ሞዴልን ነጋዲትን ዝኾነት ማጋሊ ኣራቬና ድማ 2 ውሉዳት ኣለዎ እዞም መጻምቲ ን11 ዓመታት ተቋሪኖም ድሕሪ ምጽናሕ
ኣብ ታሕሳስ 2000 ከም ዝተፈላለዩ ብመንገዲ ማሕበራዊ ሚድያ ኣፍሊጦም እኳ እንተነበሩ ጸኒሖም ግን ድሕሪ ገለ መዓልታት ተመሊሶም ተጠራኒፎም ክሳብ ቅድሚ ሓደ ሰሙን ዝኮራረዩ ብሓደ ክነብሩ ጸኒሖም። ቅድሚ ገለ መዓልታት ሶል ሪናልዲ ዝተባህለት ጓል ኣንስተይቲ ምስ ኤድዋርዶ ሳልቪዮ እናተዘናግዐትን ከላ ዘርኢ ቀጥታዊ ቪድዮ ብመንገዲ ማሕበራዊ ሚድያ ኢንስታግራም ዘርግሐት። ነዚ ዝተዓዘበት ኣራቬና ቀንኢ ስለ ዝሓደራ ብኡ ንብኡ ናብ በዓል ቤታ ሳልቪዮን ሓዳስ ፈታዊቱ ሪናልዲን ዝነበርዎ ቦታ ታንዲዳ ኸደት። ኣራቬና ኣብቲ ቦታ ምስ በጽሐት ሳልቪዮን ሪናልድን ኣብ መርቸድስ ቤንዝ ዓይነታ መኪና ኮይኖም ዓለሞም ክርዩ ጸንሕዋ። ሳልቪዮ ንሰበይቱ ምስ ረኣያ ነታ መኪና ከበግሳ ንሳ ድማ ማዕጾ መኪና ክትከፍት ክልቲኦም ኣብ ቅልሲ ኣተው። እታ መኪና ንቕድሚትን ንድሕሪትን ድሕሪ ምንቅስቓሳ ንኣራቬና ኣብ መሬት ሙግታት ጥሒሳት ተኸደት። ኣብ ከምዚ ዝበለ ቅርቁስ ኣራቬና ኣብ የማናይ እግራ መጠናዊ ጉድኣት ስለ ዝወረዳ ናብ መደበር ፖሊስ ብምቕናዕ ንበዓል ቤታ ብመኪና ገጭኒ ብምባል ክሲ ኣቕረበትሉ። ሳልቪዮ ድሕሪ ዝፍጻሜ ኣብ ፈለማ ተሰዊሩ እኳ እንተነበረ ድሒሩ ግን ባዕሉ ናብ ፖሊስ ይድሂቡ። እዚ ጉዳይ ሙሉእ መርመራ ክሳብ ዝካየደሉ ሳልቪዮ ናብ ኣራቬና ከይቀርብን ንዝምልከቶም ሰብ መዚ ከይሓበረ ድማ ካብ ሃገር ከይወፅን ኣብ ርእሲ ምኽልካሉ ንሓደ ወርሒ መኪና ከይመርሕ ተኣጊዱሎ። ኣሰልጣኒ ኣብ ሊግ ሓደ ፈረንሳ ትነጥፍ ክለብ ሴንት ኤቲየን ፓስካል ዱፕራዝ ጋንቱ ኣብ ዝሓለፈ ሰሙን ብክለብ ሎሪዮ 6-2 ድሕሪ መቕፅዓ ኣመንቲ ሃይማኖት ምስልምና ዝኾኑ ተጻወቱ ንኸይጸሙ ሓቲትዎም ክትብል ጌት ፍሬንች ፉትቦል ኒውስ ዝስማ መርበብ ሓበሬታ ሌኪፕ ንተባህለት ማዕከን ዜና ፈረንሳ ብምጥቃስ ኣብ ገጻ ኣስፊራ። እቲ ዝወፅእ ሓበሬታ ከም ዘመልክቶ ኣሰልጣኒ ዱፕራዝ ነቶም ልዕሊ 60 ቁፅሪ ኣባላት ናይ ክለቡ ዝሽፍኑ ኣመንቲ ምስልምና ዝኾኑ ተጻወቲ ብሓባር ኣኪቡ ዘይኮነስ በብሓደ ብምርካብዩ ነቲ መልእኽቲ ኣመሓላሊፍሎም። ኣብ መበል 17 ተርታ ተሰሪዓ ትርከብ ክለብ ሴንት ኤቲየን ኣብዚ እዋን እዚ 3 ጋንታታት ጥራይ ቀዲማ ሓደጋ ምውራድ ኣንጸላሊዋ ስለ ዘለዩ እቲ ኣሰልጣኒ ነቶም ጾም ብሰንኪ ዘሰዓበሎም ድኻምዮም ተሳዒሮም ዝበሎም ተጻወቱ ነዚ መልእኽቲ ዘመሓላለፈሎም። ይኹን እምበር ብርክት ዝበሉ ወገናትን ደገፍቲ ታጋንታን እቲ ኣሰልጣኒ ዘቕረቦ ምኽኒት ቀሚሻደይ ሓንኩኢልኒ ዝዓይነት እዩ። ምክንያቱ ታጋንታ ሕጂ ሒዛቶ ዘላ ደረጃ ውፅኢት ናይትን 9 ዋርሕ ዝገበረቶ ግጥም እምበር ውፅኢት ናይቲ ካብ ዝጅምር ሳምንታት ዝገበረ ጾም ረመዳን ኣይኮነን። ጾም ድማ ንዝኾነ ይኹን ነገር ዕንቅፋት ኮይኑ ኣይፈልጥን ብምባል ነቲ ኣባህላ ናይቲ ዓላሚ ውድቕ ገይሮሞ። ምጉቶም ንምርጓድ ድማ ፈረንሳዊ ኣጥቃዒ ካሪም ቤንዛማ ኣብ ቀዳማይ እግሪ ግጥም ርብዕ ፍጻሜ ሻምፒዮንስ ሊግ ኤውሮፓ ኣብ ልዕሊ ቼልሲ ዝሰርሑ ቅያ ጠቒሶም። ቤንዛማ ኣብቲ ትግጥም ኣብ ከተማ ለንደን ዝተሰላሰለሉ ዕለት ሙሉእ መዓልቲ ጸይሙ ድሕሪ ሙዓል እቲ ጸወታ ንኽጅመር 13 ደቂቕ ምስ ተረፈዩ እኽሊ ለኺፉ። ኣብቲ ጸወታ ድማ ብ3 ሸቶታት ሃትሪክ ብምስራሕ ጋንቱ 3-1 ንኽትዕወት ዝለዓለ ተራ ተጻዊቱ። ቤንዛማ ኣብ ግጥም ካልኣይ እግሪ እውን ክለቡ ብሓፈሻዊ ውፅኢት 5-4 ተዓዊታ ናብ ፍርቂ ፍጻሜ ክትግዝግዝ ነታ ወሳኒት ናብ ዝቕጽል መድረኽ ዘሰጋገረት ጎል ባዕልዩ ኣቕፂርዋ። ተንቀሳቓሲ ቴሌፎን ናይ ሓደ ብሕማም ኦቲዝም ዝተጠቕዐ ወዲ 14 ዓመት ደጋፊ ክለብ ኤቨርተን ብምስባሩ ኣርእስቲ ዝተፈላለየ ማዕከናት ዜና ዓለም ኮይኑ ዝቐነ ተጻዋታይ ክለብ ማንቸስተር ዩናይትድ ክርስቲያኖ ሮናልዶ ብቐዳም ክለቡ ምስ ኖርዊች ኣብ ዘካየደቶ ጸወታ ፕሪምየር ሊግ ብ3 ጎላት ሃትሪክ ምስራሕ ንሓደ ሰሙን ብኣሉታ ንዝደበነ ስሙ ኣብ ርእሲ ምኹልዑ በተን ዳሕረወት 2 ሸቶታት ተወሳኺ ኣታዊ ደሊቡ። እዘን ሮናልዶ ብቐዳም ምስ ሰኪዕት ክለብ ኖርዊች ጸንበረን 3 ጎላት ኣብዚ ወቕቲ ውድድር መበል 19 20 ከምውን 21 ሸቶታት እየን። ብመሰረት ክርስቲያኖን ክለቡ ማንቸስተር ዩናይትድን ኣቐዲሞም ንመቑሽሽ ዝምልከት ዝኣተውዎ ስምዕ እዚ ፖርቱጋላዊ ኣብዚ ዓመተ ስፖርት ብስም ክለቡ 20 ግዜ ኩዕሶን ሰኪዕትን ብምረኸቡ 750,000 ፓውንድ መተባብዒ ገንዘብ ተቐቢሉ። ብዘይካዚ እዚ ወዲ 37 ዓመት ተጻዋታይ ድሕሪ መበል 20 ሸቱ ንዝተቖፅረት ነፍሲ ወከፍ ጎል ድማ 100,000 ፓውንድ መተባብዒ ስለ ዝኽፈለላ በታ ናይዚ ወቕቲ መበል 21 ኮይና ዝተጻሕፈት ሳልሰይቲ ጎል ተወሳኺ 100,000 ፓውንድ ኣታዊ ረኺቡ። ብቐዳም ጥራይ ብሓፈሻ 850,000 ፓውንድ መቑሽሽ ዝተቐበለ ሮናልዶ ነዚ ወቕቲ ውድድር ዝለዓለ ኣመዝጋቢ ሸቶ ክለብ ማንቸስተር ዩናይትድ ኮይኑ እንተደኣ ወዲእዎ ድማ ተወሳኺ 1 ሚልዮን ፓውንድ መተባብዒ ገንዘብ ከኻዕብት እዩ። ብብዝሒ ጎል ካልኣይ ኮይኑ ዝስዕቦ ዘሎ ወዲ ሃገሩ ብሩኖ ፈርናንደዝ 9 ጎላት ጥራይ ኣበርኪቱ ምስ ምህላው ተሪፉ ዘሎ ጸወታ ድማ ሒደት ብምዃኑ እዚ 1 ሚልዮን ናብ ካዝና ሮናልዶ ከም ዘብል ዝተረጋገጸ ነገር እዩ። ክርስቲያኖ ምስ ዝተፈላለያ ክለባት ኮይኑ 50 ግዜ ብሃገራዊት ጋንታ ደረጃ ድማ 10 እዋናት ብሓፈሻ 60 ግዜ ሃትሪክ ክሰርሕ በቂዑ። ካብቲ ዘገርም ናይ ቆጽሪ ምግጥጣምካ እቲ 30 ሃትሪክ ዕድሚኡ 30 ዓመት ቅድሚ ምምልኡ ዘጽሓፎ ክኸውን ከሎ እቲ ዝተረፈ 30 ድማ ዕድሚኡ 30 ዓመት ድሕሪ ምእካሉ ዘእተወዩ።
ኣብ መንጎ ማንቸስተር ሲቲን ሊቨርፑልን ሻምፒዮን ንምዃን ኣብ መንጎ ክለባት ቶተናም ማንቸስተር ዩናይትድን ኣርሰናልን ድማ ራብዓይ ደረጃ ሒዝካ ኣብ ውድድር ሻምፒዮንስ ሊግ ኤውሮጳ ንምስታፍ ብዝግበር ቁርቁስ ኣብዚ እዋን ንልቢ ሰዓብቲ ኩዕሶ እግሪ ሰሪቑ ዘሎ ውድድር ፕሪምየር ሊግ ዓዲ እንግሊዝ ካብ ሎሚ ሰሉስ ጀሚሩ ክሳብ ድሕሪ ጽባሕ ሐሙስ ክቕጽል እዩ። በቲ ወፂኡ ዘሎ መደብ መሰረት ሎሚ ሰዓት 10 ምሸት ሊቨርፑል ምስ ማንቸስተር ዩናይትድ፣ ጽባሕ ረቡዕ ሰዓት 9:45 ምሸት ቸልሲ አንጻር ኣርሰናል፣ ኤቨርተን አንጻር ሌስተር ሲቲ፣ ኒውካስል አንጻር ክሪስታል ፓላስ ሰዓት 10 ምሸት ማንቸስተር ሲቲ ምስ ብራይተን፣ ድሕሪ ጽባሕ ሐሙስ ሰዓት 9:45 ምሸት በርንሌይ ምስ ሳውዝሃምፕተን ክጋጠማየን። ክሳብ ሕጂ 31 ፀወታታት ኣቃኒዐን ሻምፒዮን ንምዃን ዝፋለማ ዘለዋ ክለባት ማንቸስተር ሲቲን ሊቨርፑልን ብሓደ ነጥቢ ተፈላለየን ቀዳመይትን ካልአይትን ኮይነን ይመርሓ ኣለዋ። 73 ነጥቢ ዘለዋ ሊቨርፑል ኣብዚ ሎሚ ምሸት ትገብሮ ፀወታ ክትዕወት ተዳኺላ መሪሕነት ፕሪምየር ሊግ ክትዕትዕት እያ። 74 ነጥቢ ኣዋህሊላ ትርከብ ማንቸስተር ሲቲ ብወገና ጽባሕ አንጻር ብራይተን ኣብ እተካይዶ ፀወታ ዓወት እንተደኣ ሰሊጥዋ ድማ ድሕሪ 24 ሰዓታት ናብ ቦታ መሪሕነት ክትምለስ ትኽእል እያ። ደረጃ ካልኦት ጋንታታት ምስ ንርኢ ቸልሲ ካብ 30 ግጥማት ብ62 ነጥቢ ሳልሳይ ተርታ ተሰሪዓላ። 32 ግጥማት ኣካይደን ዘለዋ ቶተንሃምን ማንቸስተር ዩናይትድን ድማ ብቐደም ተኸተል 57 ከምኡውን 54 ነጥቢ ኣኪበን ራብዓይን ሓምሻይን ደረጃ ሒዘን ይርከባ። ካብ ክልቲአን ብሓደ ፀወታ ድሒራ ዘላ ኣርሰናል ብወገና ምስ ማንቸስተር ዩናይትድ ብነጥብን ጸብለልታ ጎልን ተመዓራርያ እኳ እንተሃለወት ናብ ልዳት መጋጥምቲ ክለባት ዝወሓደ ሸቶ ስለ ዘቑፀረት ግን ትሕቲ ዩናይትድ 6ይ ደረጃ ተሰሪዓላ። ኣብ ውድድር ኮኸባ መዝጋቢ ሸቶ ግብፃዊ ኣጥቃዒ ክለብ ሊቨርፑል መሐመድ ሳላሕ ብ20 ጎላት ክመርሕ እንከሎ ደቡብ ኮርያዊ ኣካፋሊ ክለብ ቶተንሃም ሶን ሆንግሚንግ ብ17፣ ፖርቹጋላዊ ኣጥቃዒ ክለብ ማንቸስተር ዩናይትድ ክርስቲያኖ ሮናልዶ ድማ ብ15 ጎላት ካልኣይን ሳልሳይን ኮይኖም ይኽተልዎ ኣለዉ። ክቡራት ሰማዕትና ንሎሚ ተዳልዩ ዝነበረ ሰሙናዊ መደብ ስፖርት ተዛዚሙሎ ዝመጽ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ